شالوم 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 بيتسب እግዚአብሔር አምላክ ሰላም ጸጋናይ ክርስቶስ ምስኩልኹም አና ሐውኩም ሰላህ አዲኒ ሎም ደማነ ዝማዓት ዝኸውን ናይ ህይወት ቃል ከነካፈሊና ሎም እንካፈሎ ቃል ንስሪ በጊዜ ንፋስ አይወርድን እዩ ዝብልዩ ንስሪ በጊዜ ንፋስ አይወርድን እዩ ንስሪ ካብቶም ኩሎም አዕዋፍ ዝፈልዩ ሓደ እንታይ እንደሕሪልኩምኒ ኣብ ጊዜ ንፋስ ዘርእዮ አካይዳዩ ንስሪ ኣብ ጊዜ ንፋስ ፍሊዝ በለ አካይዳ አለው ካልኦት ኣብ ጊዜ ንፋስ ንታሕቲ ኾርዱ ኾለው ንስሪ ግን ኣብ ጊዜ ንፋስ ንላዕሊ ይዝድብ መጽሐፍ ክዛረብ ከሎ ኢሳይያስ 40:31 እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይዲቡ ይጎይሞ አይሕለሉን ይኸዱሞ አይደኽሙን ዝገርም ነገር እዩ እንተዳኣ ናይ ንስር ናብራ ኣለካ ኮይኑ ንስሪ እንበሺ ኣብ ጊዜ ንፋስ ይዝኸስል ንምንታይ ተልኩሙኒ ኣብ ጊዜ ንፋስ ብዙሕ ሓይሉ አይህልኽን እዩ ነቲ ናይ ንፋስ ሓይሉ ተጠቂሙ መንገብገቡ ንላዕሊ ይኽበር ጅምር ናይ በሓቂ ብመንፈስ ቅዱስ ዝሰልጦኑ ክርስቲያና ድማ ኣብ ጊዜ ንፋስ ነቲ ንፋስ ናብ ዝቕጽል ክብርን ክሳገሩሉ ይዕወቱሉ እዮም ንእምነቶም ንኽዕብይሉ ይጥቀሙሉ እዮም ናብ ካልእ ደረጃ ንኽበጽሑ ይጥቀሙሉ እዮም ከጥፍኦም ኢሉ ዝመጸ ንፋስስ ንኽብሮም ይጥቀሙሉ ስለዚ እኳ መጽሐፍ ቅዱስ ያዕቆብ ምዕራፍ 1:2 أحواتي هيلو بينو زخونة فتنا أنت بصحكم يلو نخلو كم حجوس كتروه كما يدير رهم حجوس نقصره فتنا ده يكون نزبط حنا زلوا يس ناي نسرنا براند حرال لك أخوينو نتمتي زلوا فتنا كم مدي بنابل علز بلا سفرة خط كملو تخليها سلزي نتوم ناي نسر عينة عنا برازلوا كريستيانات جيزة فتنا جيزة عبيتي نعقون أنا النسخ من حجهم نخون بتناي منفس قدس مريحنا حيلن تتأكيمنا نبران نسر ስለዝኾነ ንፋስ ክመጽእ ከሎ ዋው ሕጂ ነዚ ነገር ዝብእምነት ከዓብየል እየ ንበል ዋው ሕጂ ዝበለጸ ኦፖርቹኒቲ እምነተይ ዝፍትነሉ ረኺበሉ ንበል ዋው ሕጂ ዝበለጸ ናብ ክብሪ ዝሳገረሉ አጋጣሚታት ተፈጢሩሉ ያሎ ንበል ናይ ንስር ካይዳ ኾም እዩ ንስር ንፋስ ምስ መጸ ካልኦት ካብ ንፋስ ካድሙ ከሎ ንስር ግን ናብ ንፋስ ይዝጎይ ንምንታይ መሊሱ ንላዕሊ መታን ክወጸሉ ኢየሱስ ንዘለዓለም ጎይታዩ ስለዚ ሐዋርያ ጳውሎስ ዝርድኢት ስለዝነበሮ ኣብ ሮሜ ምዕራፍ 8:37-39 ከምዚሉ ሞት ኮነ ወይ ህይወት መላእኽት ኾኑ ወይ ገዛእቲ ዘሎ ኾነ ወይ ዝመጽእ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ ካልእ ፍጥረት ውን እንተኾነ ካብታ ኣብ ክርስቶስ ኢየሱስ ዘላ ጎይታና ፍቕሪ ዘላ ፍቅር አምላክ ኮቶ ኸፈልየና ከም ዘይኮነሉ አርጊጸለኹሞ በዚ ሁሉ በተዘፍቀረና አጸቢቅና ንስዕሪና ዝገርም እዩ እዞም ኩሎም ክጠቕሶም ብጸንሐ ንብዙሕ ሰብ ዝስዕሩ ነገራት እዮም በዓል ጭንቀት በዓል ሕማም በዓል ሞት አጋነንቲ ምናምን ንብዙሕ ሰብ በዓል ጥሜት በዓል መከራ ንብዙሕ ሰብ ይብኪው እዮም ንብዙሕ ሰብ ይስዕሩ እዮም ንብዙሕ ሰብ ይውድቁ እዮም ንሕና ግን ኢሉ ሃሌሉያ በታ ዘፍቀረና ፍቅርሲ ነዞም ንብዙሕ ሰባት ዝስዕሩዎም ነገራትስ ንሕና ንዖም ተመሊስና ንስዕሮም ኢና አጸቢቅና ከም ንስዕር ንፈልጥ ኢና ኢሉ በኻላ አዘራርባ ካብ ሰዓርት ንበልጽ ኢና ኢሉ ወዘሎ ነዚ እዩ ንኻልእ ዝስዕር አባና ምስ በጽሐ ግን ንዑ ተመሊስና ኢና ንስዕሮ which means ካፍቶም ሰዓርቲኦም ዝበሃሉ ኣብዚ ምድሪ አሸገርት ነገራት አባና ምስ በጽሑ ተሰዓርቲኦም ዝኾኑ ዋይ ተተባሃለ ናብራ ንስር ስለዝኾነ ብጎይታ ደስ ይበልኩም ንስኹም ናይ ንስሪ ናብራኹም ንማንም ዓይነት ንፋስ ብልዕሊ ይደይቡ አምላኽ ሰማይ እሰኹም ሻሎም